ኤርትራን ኢትዮጵያን ብ9 ሓምለ 2018 ኣብ ኣስመራ ኣዋጅ ሰላምን ምሕዝነትን ድሕሪ ምኽታመን ገስጋስ ትግባረ ናይቲ 5 ዓንድታት ዝሓዘ ኣዋጅ ንምክትታልን ንምግምጋምን ፕረዚደንት ኢሳያስ ኣፈወርቅን ቀዳማይ ሚኒስትር ኣብይ ኣሕመድን ኣብ ኣስመራን ኣዲስ ኣበባን ቀጻልን ናይ ምምኽኻር ርክባት ከካይዱ ጸኒሖም እዮም። እዚ ክልቲኦም መራሕቲ ዝገብርዎ ዘለዉ ምብፅጻሕ ጉዕዞ ሰላም ምሕዝነት ምትሕብባርን ዞባዊ ውህደትን ንምሕያል ናይ ዘሎ ሓባራዊ ድልየትን ቆራጽነትን መግለጺ እዮም። ከም ኣካል ናይ ዝምብፅጻሕን ምምኽኻርን ንፕረዚደንት ኢሳያስ ኣፈወርቅን ምስኡ ሓቢሩ ዝተጓዕዘ ሚኒስትር ጉዳያት ወጻኢ ኣቶ ዑስማን ሳልሕ ኣማኻሪ ፕረዚደንት ኣቶ የማነ ገብረኣብን ዳይረክተር ኣብ ቤት ጽሕፈት ፕረዚደንት ኣቶ ኣሚን ሓሰንን ዘሳፈረት ነፋሪት ብ25 ታሕሳስ ሰዓት 8 ካብ ኣስመራ ተበጊሳ ድሕሪ ናይ ኣስታት 1 ሰዓትን ርብዕን በረራ ኣህጉራዊ መዕርፎ ነፈርቲ ቦሌ ኣብ ዝዓለበትሉ ቀዳማይ ሚኒስትር ኣብይ ኣሕመድ ሚኒስትር ጉዳያት ወጻኢ ኣቶ ገዱም ዳርጋቸው ከምኡውን ኣምባሳደር ኤርትራ ኣብ ኢትዮጵያ ኣቶ ሰመረ ርእሶምን ኣምባሳደር ኢትዮጵያ ኣብ ኤርትራ ኣቶ ሬድዋን ሑሴንን ኣብ ዝተረኽብሉ ብመዛሙር ኤርትራን ኢትዮጵያን ዝተሰነየ ወግዓዊ ኣቀባብላ ገይሩሎም። ብድሕርዚ ክልቲኦም መራሕቲ ብቐጥታ ኣብ 4 ኪሎ ናብ ዝርከብ ቤት ጽሕፈት ቀዳማይ ሚኒስትር የማምሪሖም ብዙሕ ከይጸንሑ ድማ ጉዕዞ ናብ እምባ እንጦጦ ኮይኖም እዚ ኣብ ሰሜናዊ ጫፋት ከተማ ኣዲስ ኣበባ ዝርከብ ክሳብ 3200 ሜትሮ ልዕሊ ጽፍሒ ባሕሪ ብራኸ ዘለዎ ከም ፍቕያ ኩድጭ ዝበለ ጎቦ ማእከል ምክትታል ሳተላይት ዝተደኮነሉ ክኸውን እንከሎ ብሃብቲ ገረብ ልሙዕን ጉሩም መልክዓ ምድር ዝውንንን እዮም። ቅድሚ ሕጂ ባኺኑ ዝነበረ ከባቢ ናብ ፓርክ ብምቕያር
ህዝባውን ቱሪዝማውን አገልግሎትን ምዕባይ ብዛዕባ ተታሒዙ ዘሎ ናይ ጽርግያ ትሕተ ቅርጽን ካልእ ልምዓታዊ መደባትን ቀዳማይ ሚኒስተር አብን ነቲ ስራሕ ዝከታተሉ ዘለው ሞያውያንን ንፕሬዝደንት ኢሳያስ መግለጺ ሂቦም سنعي زبن كيزيك وآمنو غير مزنو زحي شفايتو مسانا وقينو مارينا خمس مسهلو شحبينو سنانو ኣብቲ ዕለት ኣብ ሰዓታት ድሕሪ ቀትሪ ፕሬዝደንት ኢሳያስን ምስኡስ ተጓዓዘ ላዕለዋይ ልኡኽን ኣብ ፍልውሃን 4 ኪሎን ንዝርከብ መንበረ ስልጣን ዝተፈላለዩ ስርዓታት ኢትዮጵያ ብምንባሩ ንነዊሕ ዓመታት ካብ ህዝቢ ኢትዮጵያ ተዓጺድ ጸንሐ ኣብዚ እዋን ዝግና ናብ ፓርክታት እናተቐየረ ንህዝቢ ክፉት ዝኸውን ዘሎ ቦታታት እናተዘዋወረ ኣብ ዝተዓዘበሉ ንዕላማ ናይቲ ፕሮጀክትን ገስጋሱን ንመጻእ ተታሒዙ ዘሎ መደባትን ዝምልከት መብርህ ተዋሂብዎም እቲ ፓርክታት ኣብ ርእስቲ ንታሪኽ ባህላዊ ብዙሕነት ያታዊ ኣነባብራ መልክዓ ምድር ድኮነ ኣባይትን ተፈጥሮአዊ ጸጋታትን ኢትዮጵያን ህዝባን ዘንጸባርቕ ምዃኑ ንዜጋታት ናይ ስራሕ ዕድልን ምንጭ ኣታውን ብምዃን ድሮ ኣበርክትኡ ጉልሕ ኮይኑሎም حشو بالحشو سنعي زبن كيزيك وآمنو غير مزنو زحي شفايتو مسانا وقينو مارينا خمس مسهلو شحبينو سنانو حشو بالحشو سنعي زبن كيزيك وآمنو غير مزنو زحي شفايتو
26 تحساس ኣብ ሰዓታት ንግሆ ፕሬዝደንት ኢሳያስን ምስኡ ዝተጓዓዘ ላዕለዋይ ልኡኽ ኤርትራን ካብ ኣዲስ ኣበባ ንሸነኽ ምብራቕ 88 ኪሎ ሜትር ርሒቓ ናብ እትርከብ ከተማ ኣዳማ ክልል ኦሮሚያ ይምሪሖም ኣብታ ከተማ ኣብ ዝኣተወሉ ድማ ምክትል ፕሬዝደንት ክልላዊ መንግስቲ ኦሮሚያ ኣቶ ሽመልስ ኣብዲሳ ዝርከቦም ላዕለዎት ሰብ መዚ ትኽልል ዓበይቲ ዓዲ ኣባገዳን ብርክት ዝበሉ ነበርትን ብባህላዊ ስነ ስርዓት ህዝቢ ኦሮሞ ዝተሰነየ ድሙቕ ኣቀባብላ ገይሮምሎም ኣብቲ ብምርቓን ብባንዴራታት ኤርትራን ኢትዮጵያን ዝወቀበ ምቁር ሕብስቲ ብምቑራስን ዝፈለመ ስነ ስርዓት መንግስትን ህዝብን ክልል ኦሮሚያ መርኣያ ሰናይ ምንየቶምን መግለፂ ሓበኖምን ንፕሬዝደንት ኢሳያስ አፈወርቅን ቀዳማይ ሚኒስተር አብይ አሕመድን ባህላዊ አልባሳትን ስሉማት አፍራስን አበርኪተሙሎም ብድሕርዚ ክልቲኦም መራሕትን ዘሰነይዎም ሰመዚ ኤርትራን ኢትዮጵያን ፈለማ ኣብ በሪኽ ህንፃ ብምድያብ ንስፍሓት ኢንዱስትርያዊ ፓርክ ኣዳማ ጸኒሖም ድማ ኣብ ማእከሉ እናተዘዋወሩ ትሕዝቶ ተዓዚቦም ኣብ 2018 ዝተመረቐ ኢንዱስትርያዊ ፓርክ ኣዳማ ኣብ 365 ሄክታር ዝተደኮነን 5 ክፋላት ዝሓቆፈን ግዙፍ ትካል እዩ ኣብ ንጡፍ ዕዮ ዝጸንሓና ክፋል ናይዚ ኢንዱስትርያዊ ፓርክ ዝተፈላለየ ዓይነት ኣልባሳት ዘፍርን ዳርጋ ዝዓበየ ክፋል ንጥፈታቱ ብደቂ ኣንስትዮ ዝሰላሰልን እዮም ፕሬዝደንት ኢሳያስን ቀዳማይ ሚኒስተር ኣብን ኣብቲ ኣዝዩ ገፊሕ ህንፃ ኣብ ዝኣተውሉ ኣብ ስራሕ ተጸሚደን ዝወዓላ ኣእዳው ሰራሕተኛታት ነቲ ህንፃ ብጣቕዒት ኣናወፅኦም ፕሬዝደንት ኢሳያስን ቀዳማይ ሚኒስተር ኣብን ድማ ዓጸፋ መለሱለን ساعت 11 فرقان قدم قطري ኣብ ኣዳራሽ ገልማ ኣባገዳ ማለት ቤት ምኽሪ ክልል ኦሮሚያ መንእስያት ዝምልከት ኣኺባ ይካየድ ነይሮም ክልቲኦም መራሕትን ምስኦም ዝተጓዓዙ ሰመዝን ናብቲ ኣብ በሪኽ ቦታ ዝተደኮነ ኣዳራሽ ሃንደበት ኣብ ዝኣተውሉ ነዊሕ ደቓይቕ ጣቕዒትን ፊስካታትን ነቲ ህንፃ እናወፆም ፕሬዝደንት ኢሳያስን ቀዳማይ ሚኒስተር ኣብን ድማ ናብ መድረኽ ብምድያብ ስለቲ ዝተገብረሎም ኣቀባብላ ምስጋና ኣቕሪቦም ብድሕርዚ ንግዳም ወፂኦም ካብቲ ብራኸ ንኸተማ ኣዳማን ግርማኣን ብምዕዛብ ተፋነዋን ስለዝኾና ጽንዓት ንዕላማ እሙናት ሕድሪ ቃልቃል ንብልወ ብሃገራዊ ፍቕሪ ሳላ ዝሰገርና ገድላት ብኸብቲ ፃዕሪ ምድረ ሰማይ እንዳተሓኹነት ደውና ብኽልተ እግሪ ዑደት ኣብ ክልል ኦሮሚያ በዛ ኣይብቃዕን ናብ ቢሾፍቱ ማለት ደብረ ዘይት ቐፂሎም ፈለማ ናይ ጸባ ኸብቲ ናብ ዝራባሓሉን መግቢ እንስሳታት ዝቃመመሉን ትካል በፂሖም እተን በቲ ትካል ዝውነና ካብ ሆላንድ ዝመጻ ኸብቲ እኹል መግቢ እንተረኺበን ካብ 50 ክሳብ 55 ሊትሮ ጸባ ኣብ መዓልቲ ክሕለባ ዝኽእላ እኳ እንተኾና ኣብዚ እዋን እዚ ግን ዕለታዊ ካብ 20 ክሳብ 25 ሊትሮ ይሕለባ ከም ዘለዋ ምስናይ ምኽንያቱ መብርህ ተዋሂቦም ከተማ ቢሾፍቱ ብሸውዓተ ቀላያት ዝተኸበት ምጥንትን ምጮትን ከተማ እያ ሆራ አርዲሲ ኩሪፍቱ ባቦጋያን ምንጭ ስምታ ከተማ ዝኾነ ቀላይ ቢሾፍቱን እቶም ቀንዲኦም ካብ ኣዲስ ኣበባ ኣብ ሓፂር ርሕቀት ስለ እትርከብ ድማ ንምዝንጋዕ ምችእቲ ስለ ዝኾነት ብበጻሕቲ ተባሃጊት እያ ሓደ በዓል ጸጋ ኣብ ገማገም ቀላይ ኩሪፍቱ ዝደኮናን ኩሪፍቱ ዝሰመዮን ቢያታዊ ኣገባባትን ጸጋታት ናይቲ ኸባብን ብምጥቃምን ዝተሰርሐ ዓብ ሆቴል በብዓይነቱ መግብን መስተን ዘቕርብ ኣብያተ መግቢ ንግዳዊ ትካላትን
ሰብ ሰርሖም ሕንበስ ትሕቲ ቅርጽን ዝርከቦ ዓዲ ክትብሎ ዝቐልል ሪዞርት ድማ ብቐዳምነት ዝጥቀስ ግዙፍ ትካል እዮም ብቻይናዊ ኩባንያ ዝካየድ ኤስተርን ኢንዱስትሪያል ፓርክ እቲ ካልእ ከተማ ቢሾፍት እትፍለጠሉ ግዳማዊ ወፍሪዮም ክልቲኦም መራሕትን ምስኦም ዝተጓዓዘ ጉጅለን ነዚ ኣብ መፍረ ዝተፈላለየ ዓይነትን ዓቐንን መድሃኒትን ማይ ሓይልን ማለት ኢንፊዥን ከምኡውን ኬሚካላት ህንፃ ዝነጥፍ ኣብ ሰፊሕ መሬት ዝተደኮነ በዓል 4 ደርቢ ግዙፍ ትካል እናተዘዋወሩ ኣብ ዝተዓዘብሉ ንዕላምኡ ዛጊት ዘሰላስሎ ዘሎ ንጥፈታትን ናይ መጻእ መደባቱን ሰፊሕ መብርሂ ተዋሂብዎም ብድሕርዚ ቃፍላይ መካይን ናብ ኣዲስ ኣበባ ቅንዐም ሓያለ ጎደናታት ናይታ ከተማ ሰንጢቑ ድማ ልክዕ ሰዓት 4 ክኸውን እንከሎ ኣብ ከባቢ 6 ኪሎ ፍሉይ መፀውዒኡ ሃምላ 19 መናፈሻ ምስ በጽሐ ካብ ቀንዲ ጽርግያ ንሒደት ሜትሮታት ንየማን ምስተኣለ ኣብ ከባቢ ሆጭ ዝበለ ዳስ ደው በለ እዚ ኣስታት 5000 ሜትሮ ዝስፍሓቱ መሬት ንሓድሽ ህንፃ ኤምባሲ ኤርትራ ዝተሓዘ እዩ ፕሬዝደንት ኢሳያስን ቀዳማይ ሚኒስተር ኣብን ድማ ኣብቲ በሃገራዊ መዛሙር ዝተሰነየ ስነ ስርዓት እምነ መሰረት ናይቲ ሓድሽ ህንፃ ኤምባሲ ኤርትራ ኣንቢሮም ኣብቲ ምክትል ከንቲባ ከተማ ኣዲስ ኣበባ ኢንጂነር ታከለ ኡማውን ዝተረኽበሉ ስነ ስርዓት ቀዳማይ ሚኒስተር አብይ እዚ ንኤምባሲ ኤርትራ ተዋሂቡ ዘሎ መሬት ህያብ በዓላት ልደትን ሓድሽ ዓመትን ህዝብን መንግስትን ኢትዮጵያ ንህዝብን መንግስትን ኤርትራ ከም ዝኾነ ገሊጾም ለክቡር ፕሬዝዳንት ኢሳያስ አፈወርቂና ለልኡካን ቡድናቸው እንደዚሁም ለተከበረው የኤርትራ ህዝብ ዛሬ የክሪስማስ ጊፍት የሆነውን ይህንን የኤምባሲ ስፍራ ስንሰጥ በከፍተኛ የወዳጅነት እና የአክብሮት ስሜት መሆኑን እየገለጽ ኣብ 2020 ምስ ኤርትራ ኣብ ኩሉ መዳያት ብዝበለጸ ንምስራሕ ቁርባቲና ዝበለ ዶክተር አብይ ንሃገራት ምብራቅ አፍሪካ በሓፈሻ ንኤርትራን ኢትዮጵያን ድማ ብፍላይ ዓመተ ሙሉእ ብልጽግና ከም እትኸውን ጽኑዕ እምነት ገሊጾም 2020 የብልጽግና ዘመን መጀመሪያ ይሆናል ለሁለቱም ሀገራት እንዲሁም ለምስራቅ አፍሪካ ሀገራት በሙሉ ፕሬዝዳንት ኢሳያስ በወገኑ ስለቲ ኣብ ውሽጢ 2 መዓልታት ብህዝብን መንግስትን ኢትዮጵያ በሓፈሻ በቀዳማይ ሚኒስተር አብይ ድማ ብፍላይ ዝተገብረሉ ሞ አቀባብላን እንግዶቱን ምስጋና ድሕሪ ምቕራብ ኣብዚ ሕጂ እዋን ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ዕድል ዓብ ስለ ዝኾነ ነቲ ዝተኸስረ ናይ 3 ወለዶታት ዕድላት
بعصفا سرح المخحس ما أزلنا خيسحاتنا كنسرحنا كبل بمغنيات حدش عامت نهزبن منقصة إثيوبيا سناي منياتو قليتهم هجي تفتر ظل أدل كاوز عبهياب سلذي اللي نازي ماي سلسة ولدو خسارة كنملسو مانتي لومود أكايدا ذي كنا خاب لومود وطعي أكايدانا غيرنا أب كل عودتات بحبار كنسرح والله نملو دليات بمتنمان أبزمت ظل عمد كنجي مرأينا لأنك فنا نقر يلن لأنك فنا نقر انطلونا علينا ما أزلنا خيسحتنا هنكسل مخانا دقي مخرقاك تذلي أبزب عدم قداي منستر أبي أحمد استخايده ناي سلسة معالتات وقعوا عدت كلتيوم مرحتي أبزكايد وزته بمسرة أواج سلام محزنة كلتا أو زمدنان متحققازن مدنفع أب كلتا شحن عسران قدامنت أب زوهابهم أقدست اللاتات بقوند دما أب مدايات تحت أرض أو متأسارن لمعاتاو مدباتن شبوطات مدباتن متقبار تميايتهم عصر يلن يلن شتا مايل عمتا دقيم أخلا من ستفر غوطا خجي دمق صفح وحوحتا بريزيدنت إسياسن قداي منستر أبن وستيخم زباو قداياتن معبادتاتن العلوم أبستزر عربلو نتي كاب مختام نايت اسم جميرهم بحبار كسرحلو تصنحو زباو وهدت أب كلتا شحن عسران بستت أناخرة ملكع كعقبون كسرحلون تسماميعهم أبتخلاي علت أب ساعات مشت قداي منستر دكتور أبي أحمد نخبر بريزيدنت إسياس أفورقن مسؤوس توقعزي لعلواي الأخن أب قصر بيت صحبت قداي منستر أب زركبن ننويح عامتات قولحتات نفيقو دحر مصنح داقما يستحدثن قرم هنسا ناي إدرار انقودت جيروم أبتنا أقداسنت سلامن سناي قربتنان أبلتسقنا بزقلت موزيقاون بهلاون تحسط زدمق انقودت بريزيدنت سهالة ورق زودي مكتلك أداي منيستر دمك أمكونن منيسترات مرحتا هايمانوت عبيت عدي أب أديس أباز مدبرم ديبلوماسينياتات فلوتات سباتن عدمس تقبر اللوم أقايشن ترخيبهم نيرهم قداماي منستر أبي أبز اسمع مدري أقدمو مس بريزيدنت إسياس أبز قبروز نبر الركبات أبز سنبرات كويناتن أقداسنت سلامن يزرارب من بارم أبز نيحج عدت جن كل أتوقرهم أبلتسقنا كمز نبري بمتقاس رأينا دمو أصل زخوني بعد أفاس راح كمز سمر رقص أجناتاتينا كبل إرتران إثيوبيان جمهور أقعز سلامن محزنتن بمدبات حبراو بلتسقنا كدر رعو أب حيالو تقلاتات بحبار يسرح كم زلوا
ኣብ መወዳእታ ናይቲ ስነ ስርዓት ንፕረዚደንት ኢሳያስን ቀዳማይ ሚኒስትር ኣብን ስለቲ ንሰላም ዝረኣይዎ ቆራጽነትን ንዝገብርዎ ዘለዉ ጻዕሪ ዝውክልን ጨንፈር ስየ ተበርኪቶም ድሕሪ ዝድሞ ኣገባብ ፕረዚደንት ኢሳያስ ኣፈወርቅን ምስ ዝተጓዓዘ ላዕለዋይ ልኡኽን ዑደት ተዛዚሙ ዓርቢ 27 ታሕሳስ ኣብ ሰዓታት ንግሆ ካብ ኣህጉራዊ መዕረፎ ነፈርቲ ቦሌ ኣብ ዝተበገሰሉ ቀዳማይ ሚኒስተር ኣብይ ኣሕመድ ብናይ ክብሪ ሰልፊ ኣፋኒዎም كبد عدل خينو على شيل صدر عريق زبانو عال حدا شنو عال باب حالي ما عرف كتيرو تسكن زبل وحد وسيرو تلاقي زبال حلو اسمي يسيرو عفصل عن الزبل عسي كتعوري يقرن كبرون حج السمري عسي كتعوري يقرن كبرون حج السمري عسي حج مكاري ما ينسبعان تصنابري عسي حج مكاري ما ينسبعان تصنابري حوار يا سلام روح ما يفطري نفسه قوي تزنحت جمل كيح بحري قورا بعسيرو مما عمله بيوم ادمي ما تسولا يبر ادميهم نزحت منبا زيت الدم بيوت تمسكن حويسكا تنبرا بعقبت سلامي معتبة كتركب قسالت كم حنت ما تشلو تماري تحونت عسي كتعوري يقرن كبرون حج السمري عسي كتعوري يقرن حج السمري عسي حج مكاري ما ينسبعان تصنابري عسي حج مكاري ما ينسبعان تصنابري
حواريا السلام روح ناي فطاري نسو قويتا زنحات قمل كيح بحري ورابع سيرو لمعمله بيوم ادمي ما تشولا يكبر ادميهم زي ملز من اصحى شوبا ايني غازي كوبا تدربيو زي تخسر غزي تنقل ترقابي سيلان كاتمرا يوقع بدنا لا يرح ولا انكرا عسي كتعوري يقري كبرون حج السمري عسي كتعوري يقري كبرون حج السمري عسي حج مكاري ما ينسبان تصنابري عسي حج مكاري ما ينسبان تصنابري زوخ حقو السلام كاب تخفنا قذا كيمتا تقاريدو كاب تلع الفرازة يبازا تحنبر بيقوقو بحنزة زيو دقصيقا حميدي بزقازة عسي كتعوري يقري كبرون حج السمري عسي كتعوري يقري كبرون حج السمري عسي حج مكاري ما ينسبان تصنابري عسي حج مكاري ما ينسبان تصنابري سلام هزي شمرح على لبي الرهوانا نفكا سلم كيد بلكا سلمات ايدي هبو عبدالحان يعبيدو كابت سعر سيطان وريدو خبسنتان كل مسحال بي حجن تاي تركي عند الملكم بتي جمرا سياسي عسي كتعوري اقرم كبرون حجن سمري عسي كتعوري اقرم كبرون حجن سمري عسي حجن مكاري ما ينسبان تصنابري عسي حج مكاري ما ينسبان تصنابري سحب سفر سلام لبي شمرح على لبي رهوانا نفكا سلم كيد بلكا سلمات ايدي هبو عبدالحان يعبيدو كابت سعر سيطان وريدو خبسنتان كل مسحال بي حجن تاي تركي عند الملكم بتي جمرا سياسي عسي حج مكاري ما ينسبان تصنابري عسي حج مكاري ما ينسبان تصنابري عسي كتعوري ابني كبرون حج سمري عسي